الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته. الرحلة إلى دار الآخرة، ጉዕዞ ናብ ምጽኣት ናይ ኣኼራ ትብል ምስ ክቡር ሓውና ኣቡ ሑሴን ዝጀመርናዮ ኣብኡ ኢና ክንቅጽል ማለት እዩ። ረቡና ዓዘ ወጀል እውን ብዛዕባ የውመል ቅያማ ሰባት ምስ ሓተቱ፣ يسألونك عن الساعة أيان مرساها فيم أنت من ذكراها إلى ربك منتهاها ኢሉ። إنما أنت منذر من يغشاها። ኣነቢ ሰለላሁ ዐለይሂ ወሰለም ድማ መጠንቀቒ ኣበሳሪ እዮም። ስለዚ እዚ ቅያማ እዚ ጌና እንዲ ደሎ እዩ ዝብል ሰብ፣ ቅያማና ድማ ኣብ ቀረባ እዩ ዘሎ ማለት እዩ። ነዝን ካሊእን ምስ ክቡር ሓውና ኣቡ ሑሴን ሎሚ እውን ደጊምና ከነዕልል ኢና ማለት እዩ። እዚ ትህበና ዘለኻ ፈዋኢድ እዚ ምስ ብዙሕ ኩነታት ምስቲ ትውዕሎ ዘለኻ ኣተሓሒዝካ ሓቂቀተን ንልብና ነካይዳና ብዙሕ ለውጢ እንዳምጽኤ እዩ ዘሎ። ونسأل الله عز وجل أن يحيينا على الإسلام وأن يميتنا على الإيمان. እንቋዕ ደሓን መጻኻ ንብለካ። بارك الله فيك. جزاك الله خير أبو عبد العزيز، بارك الله فيك. እንቋዕ ደሓን መጻኻ፣ ንስኻ እውን እንቋዕ ደሓን ጸናሕካ። ከምቲ ኩሉ ግዜ ንብሎ ማለት እዩ፣ ኩሉ እቲ ኣካላትና ይንኣሽ ይዕበይ ባዕልና ኣይነንቀሳቕሶን ኢና። ረቢ ስብሓን ወተዓላ እዩ ዘንቀሳቕሶ ማለት እዩ። ረቢ ስብሓን ወተዓላ ዕድል ይህቡና፣ ከምዚ ኢልና ኮፍ ኢልና ካብ መጀመርያ ክሳብ እዛ ሰዓት እዚኣ ዘለናያ። ዘሎ ኸ ግን ክንህሉ ኢና ኣይንህሉን ግን ما يعلمه إلا الله سبحانه وتعالى። ብጀካ ሓደ ረቢ ዝፈልጦ የለን። ሕጂ ግን ሃሊና ስለ ዝኾንና እቲ መልእኽቲ ሒዝናዮ ዘለና ብዛዕባ ናይ ሞት ከነብጽሕ መጺና ማለት እዩ። ከምኡ እውን እቶም የሕዋትና ገለ ገለ ምናልባት ካብ መጀመርያ ነዚ ጉዳይ ዝከታተልዎ ነይሮም ኣብ መንጎም ከይዶም ክኾኑ ይኽእሉ እዮም። ሱብሓነላህ። ናዓም፣ ገለ ገለ ክጅምርዎ እዮም፣ ኣይውድእዎን እዮም። ገለ ገለ ከፋርቕዎ እዮም፣ ኣይውድእዎን እዮም። ገለ ገለ ግን ክውድእዎ እዮም። እዚ እቲ ኣዱንያ። ኣላሁ ኣክበር። ናዓም። ስለዚ ዝኾነ ጉዳይ ጀሚርካዮ ከይወዳእካዮ ኢኻ ትኸይድ። ሱብሓነላህ። ስለዚ እንታይ እዩ? ኣልሓምዱሊላህ፣ ثم ኣልሓምዱሊላህ፣ ثم ኣልሓምዱሊላህ፣ ኣላህ ስብሓነሁ ወተዓላ እስላም ዝገበረና። ኣላሁ ኣክበር። ኣልሓምዱሊላህ፣ ኣላህ ስብሓነሁ ወተዓላ ብዘይ ሓደ፣ ኩሉ ግዜ ኣብ ዝኾነ ቦታ ገለ እንተድልዩካ፣ ኣብ ባንክ እንድሕር ልቓሕ ደሊኻ እንታይ ትገብር? ወረቐት ጽሒፍካ ማመልከቻ። ማመልከቻ ትገብር። ኣብ ዝኾነ ቦታ። ላኪን ኣላህ ስብሓነሁ ወተዓላ ንዓና፣ ያኒ፣ ቢመኒሂ ወከረሚሂ ካብ ወለድና እስላም ስለ ዝጸንሑ ኣስላም ኮይንና። ኣላሁ ኣክበር። ወለድና እመት መሓመድ ስለ ዝኾኑ እመት መሓመድ ኮይንና። እዚ ንባዕሉ ዓብዪ ሂባ እዩ። ካልእ ዘይረኸቦ ብዙሕ ሰብ ኣሎ። ይትምነዮ ግን ኣይረኸቦን። ኣላሁ ኣክበር። ስለዚ ንሕና ኸዓ እመት መሓመድ ስለ ዝኾንና ኢና በዚ ጉዳይ እዚ ንዛረብ ዘለና። ብዛዕባ ናይ ሞት ንዛረብ ዘለና እመት መሓመድ ስለ ዝኾንና ኢና ብዛዕባኡ ደጋጊምና ንዛረብ ዘለና። ኣነ ቀጺለ እንታይ ክብል፣ እዚ ጉዳይ እዚ ኣጸቢቕኩም ዕሙቕ ኢልኩም ተኸተልዎ ኢኹም። እቲ ዝስዕብ እውን መጽእ ዘሎ ናይ ተግባር ስራሕ ስለ ዘለና፣ ብተግባር ብዙሕ ነገር ክንርኢ ስለ ዝኾንና፣ ብሕልፊ ብሕልፊ እኳ ኣብ ደገ ትነብሩ ሰባት፣ ኣብ በዓል ኣውሮጳ፣ ኣብዚ ዓዲ እኳ ብቐረባ ስለ ዘለዉ ምሳና መጺኦም ይመሃሩ፣ መጺኦም ይሓቱ እዮም። ኣብኡ ግን ጸገማት ክህልወኩም ይኽእል እዩ። ተጠቐሙሉ እየ ዝብል ኣነ። ምኽንያቱ ሰብ ኩሉ ግዜ ነባሪ ኣይኮነን። ሎሚ ኣለኹ ኣነ፣ ጽባሕ ክህሉ ይክእልን፣ ድሕሪ ጽባሕ ክህሉ ይክእልን፣ ድሕሪኡ እውን ክህሉ ይክእልን። ምኽንያቱ ሰብ እየ፣ መጨረሻ ኣሎ። ተፈጢረ፣ ንሞት እየ ተፈጢረ ኸዓ። ኩሉ መጀመርታ ኣለዎ፣ መጨረሻ ኣለዎ። ስለዚ ነዚ ጉዳይ እዚ ሲ ተገዲስኩም ረኣይዎ ኢኹም እየ ዝብሎም ኣነ። ዓብዪ ዕድል እዩ ኩላህና ረኺብናዮ ዘለና። ኣነ ዓብዪ ዕድል ረኺበ፣ ብቋንቋ ናተይ ናብቲ ናተይ ሰብ ከብጽሕ ረቢ ስብሓነ ወተዓላ ይወፊቑኒ። ንስኻትኩም ከኣ ተጠቐሙሉ እዚ ጉዳይ፣ ተጠቒምኩም ከኣ ንኻልእ ከኣ ጥቐሙ ኢኹም። ናዓም። ከምቲ ኩላ ግዜ ትብሎ፣ ጀዛሁሙላህ ኸይር ወለድና፣ ከመይ ገይሮም እታ ኣተሓሕዛ ጽቡቕ ገይሮም ዶ ተሓዙና፣ ከምዚ ከማኻ ካልኦት ኣሕዋት እውን ተቐቢሎማ፣ ሕጂ ድማ ተረከቡና ማለት እዩ። ሊኣኑ ደዋም ልሓል ሚን ልሙሓል። ሚን ልሙሓል። ኣይ ነዓም። ሰብ ዝነብር የለን። የለን ጭርሹ። ነዓም። ዝነብር የለን። ነዓም። ፍጹም። ሰሒሕ። ስለዚ ነበርቲ ስለ ዘይኮና ኢና ከዓ ሕጂ ኮፍ ኢልና ኣብዚ መንበር እዚ ከዓ ነበርቲ ይኮንና ንሕና፣ ንስኻትኩም እውን ነበርቲ ይኮንኩም ንብል ዘለና። ኣላሁ ኣክበር። ምክንያቱ እሱ እዩ እቲ ናይ ሱነት ልሓያ እዩ። ኣይዋ። ኣላህ ስብሓን ወተዓላ ጅል መፅእ ጅል ኸይድ፣ ጅል መፅእ ጅል ኸይድ፣ ሰብ ይፍጠር ይመውት። ኣቦሓጎታትና ቅድሚኡ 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 ነይሮም። ፅባሕ ንግሆ ንሕና እውን ሕጂ ኣብቲ ናይ ኣቦታትና ዕድመ በፂሕና። ነዓም። ቅድም ገርመና እዩ ነይሩ፣ ዓበይቲ ሰባት ሽምግል ዝበሉ ክንርኢ ከለናስ እዚ ዕድመ እዚ ክንበፅሖ ኢና ንብል ነርና። ስብሓንላህ። ሕጂ ግን በፂሕናዮ። ኣላሁ እቲ ዕድመ በፂሕናዮ፣ ክንደኦም ኮይና። ነዓም። ስሳታት ኣቲና ማለት እዩ። ነዓም። ዕድሜና ይንሓቢና ኣጆኻትኩም። ነዓም። ኣልሓምዱሊላህ፣ እዚ ኒዕማ ኣልሓምዱሊላህ። እዩ። እዚ ከዓ ኒዕማ እዩ። ኣይዋ። ረቢ ተዓላ ብዝብፂሕና። ነዓም። ሰማዕ፣ ላኪን እንታይ ንልምኖ ንረቢ፣ ከምዚ ብዝብፂሕና ዘሎ ከዓ ናትና ኻቲማ መጨረሻ ከፀብቐልና። ነዓም። ምክንያቱ እቲ ዓወት እዚ እዩ። ነዓም። ካልእ ዓወት የለን። ሰሒሕ። ዓወት ናይ ብሓቂ ድሕር እንደሊ ኮይና ኩሉ ግዜ ንረቢ ስብሓን ወተዓላ ንለምኖ ኻቲማና ከፀብቆ፣ ነዓም። መጨረሻና ከፀብቆ። ከፀብቆ። ነዓም። እንድሕር መጨረሻኻ ፀቢቑ ኩሉ ፀቢቑ ማለት እዩ። ሰሒሕ፣ ሰሒሕ። ስለዚ ኩሉ ፃዕሪ ዝካየድ ዘሎ ነዚ እዩ። ነታ ኩላ ኻቲማኣ። ነታ ኻቲማኣ። እዋ። እዚ ኩሉ እዚ ኢነመ ልኣዕማሉ ቢልኸዋቲም። 30 መዓልቲ ኮፍ ኢልካ ዝዝረብ ዘሎ ዘረባ፣ ነዓም። እዚ ኩሉ ክታብቲ ነዓም። ተፃሒፉ ዘሎ፣ እዚ ኩሉ ዝንበብ ዘሎ ነዓም። ነዚ እዩ። ነዓም። መጨረሻ ናበይ፣ ካበይ፣ እንታይ፣ ናበይ። ኣላሁ ካበይ መፂኻ፣ ነዓም። ናበይ መፂኻ ኣለኻ፣ ነዓም። ካብዚ ኸ ናበይ ኢኻ? ናበይ ኢኻ? ፍዕለን፣ ፍዕለን። እዘን ሰለስተ እዚአን ብዙሕ ሰብ ኣሎ ዘይፈልጠን። ሰሒሕ። ካበይ፣ ኣበይ፣ ናበይ። ሰሒሕ፣ ሰሒሕ። ገሊኡ ሰብ፣ ስብሓንላህ፣ ጥራሕ ኣብ ሽግር፣ ኣብ መከራ ዘሎ ዘይኮነ፣ ወላ እውን ኣብ ኒዕማ ዘሎ፣ ኩሉ ምቾቱ እንዳሃለዎ፣ ኣሕያንን ሙተዳይቕ ትሪኦ። ነዓም። ዓቕሉ ጸቦ። ምኽንያቱ እዚኣ ደይ ምምላስ እያ። መን እየ ኣነ? መን ኣምፂኡኒ ኣሎ? ናበይ እየ ክጓዓዝ ዘለኹ? እንታይ ከምፅኡኒ ኣሎ? ኣላሁ ኣክበር። እንታይ እዚ ከምፅኡኒ ኣሎ? ሰሒሕ። ሕጂ እዚአን ሕቶ እዚአን ክምልሰን ተኽኢሉ ወዲ ሰብ ነዓም። ኣይደክምን እዩ። ነዓም። እወ። ነዓም። ምክንያቱ ከም ዝበልካዮ ዓላምኡ ሕጂ ፍሉጥ እዩ። እወ፣ ከም ዝበልካዮ ነዓም። ገለገለ ሰባት ኣለዉ፣ እቶቶም ምጡን እዩ። ነዓም። ግን ተሪኦ መሻኣላ ኩሉ ግዜ ሙርታሕ። ሕጉስ፣ እወ። ሰዒድ። ነዓም። ወላ ተጨምዲዱ ገጹ ትሪኦ፣ ወላ ክጥራዕ ትሪኦ ንደቂ ሰባት። ነዓም። በታ ረቢ ዝሃቦ ስብሓን ወተዓላ ረድዩ። ኣላሁ ኣክበር። ሕጂ እንታይ እዩ እቲ መስኣላ ወይ ከዓ እቲ ሕቶ እንታይ እዩ? ኢማን እዩ። ኣይዋ። እቲ ውሽጡ ዘሎ ኢማን ነዓም። ናቱ ሚዛን እዩ። ነዓም። ሕጂ ናይዚ ዘሎ ኢማን መሊኡ ዘሎ ብቀልብኻ፣ ነዓም። እቲ ናቱ ሚዛን እዩ ንዓኻ ዝውጅሃካ ወይ ከዓ ዝመርሓካ። ኣላሁ ኣክበር። ሕጂ ኩሉ ግዜ ጣልማ ኢማን ኣሎ ማለት እዩ፣ ሰዓዳ ኣሎ ማለት እዩ። ኣይዋ። ጣልማ ኢማን ኣሎ ማለት እዩ፣ ነዓም። ዲን ካምል ኣሎ ብህይወትካ ማለት እዩ። ኣይዋ። ሕጂ ዲን ተልዩ እዩ። ሕጂ እቲ መበገሲኻ ካብ ንዮ፣ ካብ ኣኺራ፣ ካብ መሽሙ፣ ካብ ዓለም ኣልኣርዋሕ መፂኻ፣ ኣይዋ። ኣብዚ መፂኻ ተልእኾ ኣለካ። ሕጂ ነቲ ተልእኾ ናትካ ንምንታይ ክትመፅኻ ትፈልጦ እንተ ደኣ ዲን ኣሎ እዩ። ኣይዋ። ረቢ ስብሓን ወተዓላ ኣብ ቁርኣን እንታይ ኢሎም ነቶም ብኡ ደይኣምኑ? ኢነ ለዚነ ከፈሩ የእኩሉነ ከማ ተእኩል ኣልኣንዓም። ኣልኣንዓም። ኣላህ። ከም እንስሳ መሲልዎም። ኣላሁ ኣክበር። ኣብ ሓደ ከዓ በል ሁም ኣደል ኢልዎም። ስብሓንላህ። ካብ እንስሳ ከማን ታሕቲ ኢልዎም። ነዓም። ብኡ ደይኣምኑ ማለት እዩ። ነዓም። ስለዚ እስኻ ብረቢ ስብሓን ወተዓላ ኣሚንካ፣ ንምንታይ መፂኻ? ዳሕራይ ከ ናበይ ኢኻ? ነዓም። እንድሕር ነዚአን ክትምልሰን ክኢልካ፣ ነብስኻ ክትምልሰን ክኢላ፣ ነዓም። ኩሉ ግዜ እስኻ ሕጉስ ኢኻ ትነብር። ኣላሁ ኣክበር። እንታይ ኣሎ ባንኪ ይግድሰካ እዩ። ኣላሁ ኣክበር። ኣለካ የብልካን ኣብ ባንኪ ይግድሰካ እዩ። ኣላሁ ኣክበር። ጅቦኻ መሊኡ ኣሎ፣ ጅቦኻ ጎዲሉ ኣሎ፣ ኣይግድሰካ እዩ። ዘገድሰካ እንታይ ጥራይ እዩ? ኣብ ጽቡቕ ኩነታት ክኸይድ እየ። ኣይዋ። ላኪን ገለ ገለ ሰብ ኣሎ ምስ ገንዘቡ እንከሎ በቃ ጸቦ መሬት። ነዓም። እዛ መሬት በቃ ይዳየቕ። ነዓም። ኣንታ እንታይ እዩ መፂኡ ዘሎ ብዛ ዓዲ? ኣንታ እንታይ ኢና ኮይና? ወረ እንታይ ኢና ክንከውን? ስብሓንላህ። እንታይ ኢኻ ክትከውን? ክትመውት ኢኻ እምበር። እንታይ ኣሎ እሞ ካልእ? ካልእ ወላ እንታይ ሓንቲ። ክኸውን ሲ ክትመውት ኢኻ እምበር። ነዓም። ክትመውት ኢኻ ትከይድ ኢኻ። ናብታ ዝሰራሕካያ። ስቤዛኻ ሒዝካ ትከይድ ኢኻ። ኣላሁ ኣክበር። ነዓም። ተን ዝሰራሕካየን። ተን ዝሰራሕካየን። ነዓም። ስለዚ እዚ እቲ ጸገም እንታይ እዩ? እንታይ ኣለካ ክንደይ ኣለካ ኣይኮነን። ኣይዋ። ገንዘብ፣ ኣይዋ። ጥሪት። እንታይ ኣለካ ክንደይ ኣለካ ኢማን። ኣላሁ ኣክበር። ኣብ ቀልብኻ ክንደይ ኢማን ኣሎ። ኣላሁ ኣክበር። ኣብ ቀልብኻ ክንደይ መሓባ ናይ ረቢ ስብሓን ወተዓላ ኣሎ። ነዓም። ኣብ ቀልብኻ ክሳዕ ክንደይ መሓባ ናይ ረሱል ኣሎ። ነዓም። እዚ እቲ መውዘኒ ወይ ከዓ መለክዒ ናይ ሰብ ኣብ እንዳ ረቢ ስብሓን ወተዓላ። ኣላሁ ኣክበር። መለክዒ ክንደይ ገንዘብ ኣለካ ኣይኮነን። ነዓም። ምክንያቱ ዓንቶ እንታይ ኢልና ንሕና? መለክዒ ናይ ገንዘብ ጉዳይ ተኾን ነይሩ፣ እዚ ኩሉ ሰብ ዝሞት ዘሎ ከማን ካብ ሞት፣ እዚ ኩሉ ሰብ ዝኸይድ ዘሎ ካብ ሞት ምተረፈ። ምተረፈ ነይሩ። እዋ። ላኪን ረቢ ስብሓን ወተዓላ ሰዋስያ ሓንቲ ገይርዋ። እዋ። ኣብ ዱንያ ግን ንኽትባር ኢሉ ንገሌና ሃፍታማት፣ ንገሌና ድኻታት፣ ንገሌና ሰብ ጥዕና፣ ንገሌና ሕሙማት፣ ንገሌና ውላድ፣ ገሌና ዘይውላድ፣ ኣላህ። ነናቱ ሂብዎ። እንታይ እዚ? እኽትባር ወይ ከዓ ፈተነ። ተባረከ ለዚ ቢየዲሂ ልሙልክ ወሁወ ዓላ ኩሊ ሸይን ቀዲር። ሹፍ፣ ዓላ ኩሊ ሸይን ቀዲር፣ ኣላህ ኩሉ ነገር። ኣላሁ ኣክበር። ዓላ ኩሊ ሸይን ቀዲር። ናም። ኣለዚ ኸለቀ ልመውተ ወልሐያተ ሊየብልወኩም ኣዩኩም ኣሕሰኑ ዓመላ። ኣላሁ ኣክበር። ኣነ ብምፅኤኩም ዘለኹ ንኽትነብሩን ንኽትሞቱን። ድሕሪኡ ኸ እቲ ዝበለፀ ስራሕ ክትሰርሑ። ኣይዋ። ዝበለፀ ዝበዝሐ ኣይኮነን። ኣይዋ፣ ኣሕሰኑ ዝበለፀ ዓመላ። ኣሕሰኑ ዓመላ። ኣሃ። ዝበለፀ፣ ዝፀፈፈ፣ ዝፀረየ ያ ሰላም። ረቢ ዝፈትዎ። ያ ሰላም። ነዚ ሒዝካ ንኽትከይድ እዩ። እቲ ዶላራት ናትካ ይጠቕመካን እዩ። ዩሮ ናትካ ይጠቕመካን እዩ። ናቕፋ ናትካ ይጠቕመካን እዩ። ብር ናትካ ይጠቕመካን እዩ። መካይንካ ይጠቕመካን እዩ። ኩሉ እዚ ገዲፍካ ትከይድ ኢኻ። ወላ ንሓደ ሓደ ግዜ ይገርመኒ ሸኽ ሳልሕ። ገለ ገለ ሰባት ንፈልጦም ምሽ ወላ ይበኪ። ምስ ሞቱ ደቆም መኪና ሒዞም ክሪኦም ከለኹ ይበኪ። ኣላህ። እዛ መኪና እዚኣ መን ድይባ ነይሩ? ስብሓንላህ። ናይ መን ነይራ? ስብሓንላህ። በል ገለ ገለ ሰባት ኣለዉ ሓሪሲን እታ መኪና ንወዲ ክበዶ ይደሊ። ክጥንቀቐላ። ክጥንቀቐላ። ሹፍ፣ ክጥንቀቐላ ምእንቲ ኣነ ከይትበላሾ። ወላሂ ኣቡ ሕሴን ኣይርስዓን እየ። እቲ ፋኢዳ ናትካ እንታይ ኣሎ መሲሉካ እዕትባር ትወስደሉ። ኣርኢኻና ሓደ እዋን። ሙምኪን ኣይዝክራ እንትኾን እንዳሓለፍና ከለና ብመኪና ጌርና እዛ ትሪኣ ዘለኻ ቅድሚ ሰሙን ኣቦኡ ሒዝዋ ነይሩ። ናም። ሕጂ ናብ ተወላድ ናም። በፂሓ። ናም። ስብሓንላህ። ትውንኖ ሲ ናትካ ኣይኮነን ማለት እኮ እዩ። ኣይትውኖ፣ ነብስኻ ኣይትውናን ኢኻ፣ ኣይኮነን ማኪናኻ። ኣላሁ እታ ነብስኻ ትኸይድ ምሳኻ ንቐብሪ፣ እስኻ መን ኣይትውናን ኢኻ። ኣላሁ ኣክበር። ሓንቲ ሙልክ የብልካን እኮ። ስብሓንላህ። ኩሉ ሊላህ። ሊመን ልሙልክ ልዮም የውም ልቅያማ። ናም። ሊመን ልሙልክ ልዮም ክበሃል የውም ልቅያማ እኮ። ኣላሁ ኣክበር። የውም ልቅያማ እዚ ኩሎም ሰብ ዝረግፁ ዘለዉ ትሪኦም ዘለኹም፣ ናም። ትፈርሖም ዘለኹም፣ ትፈርሖም ዘለና። ናም። የውም ልቅያማ ኣብ ቅድሚ ረቢ ስብሓን ወተዓላ ጠጠው ክብሉ እዮም ከማኻ። ኣላሁ ኣክበር። ጥራይ ነብሶም ኣላሁ ኣክበር። ብዘይ ክዳን ኣላሁ ኣክበር። ጠጠው ኢሎም ክሕተቱ እዮም። መን ሽም ፀውዐለይ፣ ድላይካ ፀውዐለይ ሽም። ኣላሁ ኣክበር። ካብ ኣዱንያ ትኽለቕ፣ ካብ ወዲ ሰብ ዝፍጠር ክሳዕ የውም ልቅያማ። የውም ልቅያማ ጠጠው ኢሎም ኣብ ቅድሚ ረቢ ክሕተቱ እዮም። ኣላሁ ኣክበር። ናም፣ እዞም ትፈርሖም ዘለኻ። ኣላሁ ለኣኑ ከማኻ ፍጡራት እዮም። ሓንቲ ይመልኩን እዮም ነብሶም። ኣላሁ ኣክበር። ንምንታይ ድዩ ይነብሩ? ንዘለኣለም ይመልኩ እንዲዮም ትኾኑ? ናም። ኣይነበሩን እዮም። ላኪን የውም ልቅያማ ክሕተቱ እዮም። ሱኣል፣ ሊመን ልሙልክ ልዮም? ንመን እዩ ሎሚ? ድምልሽ የለን፣ ኣፉ ዝፈትሕ የለን። ስብሓን እዛ ኩላ ትጅበር ዘላ፣ ሰብ ትረግፅ ዘላ፣ ሰብ ትቐትል ዘላ ሕጂ፣ ናም። ጽባሕ ንግሆ ቅድሚ ረቢ ጠው ምስ በለት ኣይትዛረብን እያ። ኣላህ። ኣፋ ኣይትፈትሕን እያ። ኣላህ። ሊመን ልሙልክ ልዮም? ንመን እዩ ሎሚ ግዝኣት? ሊላህ። ብግዝኣት ናይ መን እዩ ሎሚ? ሊላህ። ሊላሂ ዋሒድ ልቀሃር። ኣላሁ ኣክበር። ሊላህ ናም፣ ናም። ዋሒድ ልቀሃር፣ ሓደ ጎይታ። ናም። ጀኩ የለን። ናም። ኣብዚ ግን ዕድል ሂቡካ ኣሎ። ስብሓንላህ። ምክንያቱ እዚ እቲ ቦታ ናይ ስራሕ። ናም። ሃዳ መካን ልዓመል። ኣላሁ ላኪን መካን ልጀዛእ ፊ ልኣኺራ። ስለዚ ኩሉ እታ ጽብቕቲ ማኪናኻ ወድኻ ክወስዳ እዩ። ስብሓን እታ ጽብቕቲ ሰበይትኻ ከማን ክወስደልካ እዮም ገሊኦም። ስብሓንላህ። ኣይዋ፣ ሃዳ ሱነት ልሓያ። ናም። ክንደይ ኣለዋ ሰብኡቶም ምስ ሞቱ ተመርዕየን። ኣላሁ ኣክበር። ኣይትመልካን ኢኻ። ናም። ንሽዓ ጥራይ ኢኻ ትመልካ። ስብሓን እታ ብህይወትካ ከለኻ። ኣይዋ። ምስ ሞትካ ግን ናትካ ኣይኮነን። ናትካ ኣይኮነትን። ስብሓንላህ። ሃዲያ ኣዱንያ በዚኣ ከማን ክንመሃር ግባኣና። ኣይዋ። ክሳዕ ክንደይ ሓቒር እያ ኣዱንያ። ንምንታይ ኢና ንኹሪ? ማሊ ኣዱንያ ወሊድ ሓቒር ክትበሃል ከላ። ማሊ ወሊድ ዱንያ ፍዕለን። ማሊ ወሊድ ዱንያ። ኣይዋ። الدنيا ايش الدنيا يعني؟ نعم. ايش هي الدنيا يعني؟ صح. ولذلك النبي صلى الله عليه وسلم حتى خبز شعير ጸጊቦም ኣይፈልጡን ማለት እዩ። نعم. ከብዶም መሊኡስ ኣይፈልጥን። ኣይፈልጥን። ኣላሁ ኣክበር። نعم. ኣላሁ ኣክበር። أبدا. الرسول صلى الله عليه وسلم ኣብ ገዛ ቅያመ ሌል ክሰግዱ እንከለዉ ስትና ዓይሻ እንታይ ኢለን? نعم. ኣብ ስጁድ ክወርዱ ከለዉ እግረይ ይጭብጦ ነይረ ኢለን። ኣማ። ክሰግዱ ከለዉ ለይቲ እዋ። እግረይ ይስሕበሎም። ትእርንበሎም ኣላ። ትእርንበሎም። እዋ። ምንታይ እታ ቦታ ኣይኣኸለቶምን። ኣላህ። ኣብዚኦም ነብሩ ነይሮም። ስብሓንላህ። እንታይ እዩ ከምኡ ጌርካ ተድባል ምግባር? ሎሚ ኣልሓምዱሊላህ ረቢ ኒዕማ ሂቡና። ኣብ ሓደ ሽጋ ሰለስተ ቆርፋ ኣርባዕተ ቆርፋ ዘይብሉ ሰብ የለን። ናም። ኣርባዕተ ሳንሳ፣ ሓሙሽተ ሳንሳ ኣብ ሓደ ገዛ ናም። ዘይመልኽ የለን። ረሱል ሰለም ግን ኣብ ሓንቲ ቆርፋ። እታ ሓንቲ ድማ ሓንቲ ከማኒ እግርኻ ደይተዘርግሕ መታዕ ማለት እዩ። ደይብላ። ኣላህ። እግርኻ ዘይዘርግሕ። ኣላሁ ኣክበር። ኣርማድዮ የብላ። ኣላሁ ኣክበር። ስሪብሃ የብላ። የውምየን ካ ኣይኮነን ዝጥበኽ ነይሩ። ኣይኮነን። ሰለስተ ወርሒ ዘይጥበኸሉ ግዜ ነይሩ። ኣላሁ ኣክበር። ስትና ዓይሻ ረዲየላሁ ዐንሃ ምስ ተሓታ እንታይ ኢለን? ናም። ሂላል፣ እንታይ ኢላ ትበልዓ? ሂላል፣ ثم ሂላል፣ ثم ሂላል። ሰለስተ ወርሒ። ሰለስተ ወርሒ። ኣይዋ። ما كان يوقد النار. ኣላሁ بيت الحبيب. ኣላሁ بيت أشرف خلق. ኣላሁ ሓዊ ይጎደል ነይሩ። ስብሓን ጠማጥም የለን፣ ስብሓን ሽጉርቲ የለን፣ ኽያር የለን፣ ኩሳ የለን፣ ኣላህ። ሩዝ የለን ጥበኽ። እንታይ ኢላ ትበልዑ ነርኩም? ስበላ እንታይ ኢላቶ? الأسودان. الأسودان. التمر والماء. በስ። ዓጂብ ወላሂ። ኣላሁ ኣክበር። ወፍቲ ሓደ ሓዲስ ኢሎምና፣ من كان آمنا في سربه. سربه. آمنا. نعم. وعنده قوت يومه. قوت يومه. الله أكبر. ومتعافيا في جسده. في جسده كأنه ዙይነት ለሁ ዱንያ ቢሐዛፊሪሃ። ኣላሁ ኣክበር። ኩሉ ተጎቲታ መጺኣትሉ ኣላ። ኩላ ዱንያ ኣብ ኢዱ እያ ዘላ። እዘን ሰለስተ እንታይ እንታይ ኣለኦ? እታ ኣማን ቀዳመይቲ ኣሎ። እንታይ ኢልና? ኣማን ማለት። ኣማን። ኣይዋ። ኣማን ሰላም ተሎ፣ ናዓም። ዒባዳ ከም ድላይካ ትዓብድ፣ ኣላሁ ኣክበር። ኣዱንያ ከም ድላይካ ትደልያ፣ ኣላሁ ርዝቅኻ ከም ድላይካ ትደሊ። ናዓም። ኣማን። ናዓም። እንድሕር ኣማን ኣሎ ኮይኑ፣ ናዓም። ሰላም ቅሳነት ኣሎ ማለት እዩ። ናዓም። ደቅስካ ትሓድር፣ ገዛ ከፊትካ ትድቅስ፣ ደቅኻ ከፊቶም ይድቅሱ፣ ኣላሁ ኣክበር። ደቅኻ ብድላዮም ይኸዱ፣ ስብሓን ኣበይ ኣለኹም ወፊሩ ኢሉ ዝውጠሉ የለን። ኣትዩ። ወፊሩ ኣቱ ብዘይ ፍርሒ፣ ቆልዓ ወፊሩ ኣቱ፣ ሰበይቲ ወፊራ ትኣቱ። ኣላሁ ኣክበር። ኣብ ዝደለያ ቦታ በፂሓ ትመፅእ ሰበይቲ። ናዓም። ብዘይ ፍርሒ፣ ብዘይ ሓደ። ጓል ከምኡ፣ ወዲ ከምኡ፣ ኣቦ ከምኡ። ሰላም። እዚ እቲ መለክዒ ናይ ኣዱንያ ኣብ ዓይኒ ረሱል ሰለላሁ ዐለይሂ ወሰለም። ኣላሁ ኣክበር። መለክዒ እንታይ ኣለካ፣ ክንደይ ገንዘብ ኣለካ፣ ክንደይ ቪላ ኣለካ ኣይኮነን። ኣይዋ። ኣማን። ኣማንን መን ካነ ኣሚነን ፊ ሰርቢሂ። ናዓም። ሰርብ እንታይ ኢሎሞ? ዘለኻዮ ቦታ ትቕመጦ ቦታ ኢሎም። ኣይዋ። ሙዓፋ። ኣብታ ረቢ ስብሓነ ወተዓላ ዝቐሰመልካ ቦታ ትቕመጣ ዘለኻ። ኣላሁ ኣክበር። ወሙተዓፊየን ፊ በደኒሂ። ጥዕና ምሉእ። ማሻኣላህ። ዋላ ምሉእ። ኣብ ድላይካ ትድቅስ፣ ተደሊኻ ብየማን፣ ተደሊኻ ብጸጋም፣ ተደሊኻ ብኣፍ ልብኻ። ኣላሁ ኣክበር። ኣብ ድላይካ ሰዓት ከኣ፣ እታ ዝመረጽካያ ሰዓት። ብድድ ትብል። ብድድ ትብል። ኣብታ ዝመረጽካ ሰዓት ከ ትድቅስ። ኣደቅሱ ገለገለ ሰባት ኣለዉ፣ ይደግፉ ገንዘብ ኣለዎም፣ መዓት ገንዘብ ኣለዎም፣ ለካ ከይደቀስኩ ሓጀረ። ኣላህ። እሽፊ፣ በዚኣ ገለ ስምዓኒ፣ በዚኣ ገለ ስምዓኒ። ብልዒ ኸ፣ ቅጫ፣ ባኒ፣ ንቕጽቲ። ጨው፣ ቁሩብ ጨው ወይ ጨው ደይብላ፣ እልኽልኽ ኣቢሎም በልዕዋ። ጥዕና የለን። ጥዕና የለን። ኣላህ። ንስኻ ግን ኣልሓምዱሊላህ፣ ንሕና ካባ ጀሚርካ ሲ ቁርሲ ኣርባዕተ ዓይነት፣ ሓሙሽተ ዓይነት ዘይቆርስ የለን። ኣላህ። ምሳሕ ከምኡ እንተውሒዱ ሰለስተ ዓይነት። ናም። እቶም እንታይ ይበሃል መን ግደፎም፣ እቶም ረቢ ዝያዳ ወላ ኒዕማ ሂቦም ዘሎ። ኣልጫኻ ደሎ፣ ጸብሕኻ ኣልጫ ደሎ፣ ደሎ፣ በርበረ፣ ደስ ይበለካ በርበረ፣ ኣልጫ ኣሎ። ስብሓንላህ። ዓጂብ። ቁሩብ ምርር ዝበለ ፈተኹንካ ድማ በርበረ መልሓሰይ ቁሩብ በርበረ ዓጂብ። ደሊልካ ኸዓ በርበረ ትገብር። ሩዝ ኣሎ። ኮታ እንታይ ኢልካዮ? ኣይዋ። ኒዕማ ናይ ረቢ መሊኡ እዩ። ናም። ወኣታኩም ሚን ኩሊ ማ ሰኣልቱሙ ኣላሁ ወኢን ተዑዱ ኒዕመተላሂ ላ ትሕሱሃ። ላ ትሕሱሃ። ኣላሁ ኣክበር። ናም። ስለዚ ጥዕና እንተ ኣሎ ኮይኑ ኩሉ ኣሎ ማለት እዩ። ናም። ዒባዳኻ እውን ከም ድላይካ ንረቢ ስብሓነ ወተዓላ ትግዝኦ። ናም። ኣብ ድላይካ ሰዓት ለይቲ ትስእ፣ ኣብ ድላይካ ሰዓት ቀትሪ ትሰግድ፣ ስጁድካ ትገብር። ውዱእካ ማይ ዝሑል ድዩ፣ ማይ ውዑይ ድዩ፣ እንዳተጋላበጥካ። ኣላሁ ኣክበር። እዚ ድሕር ኣሎ ኮይኑ ኢሎም። ናም። ወዕንዱሁ ቁተ የውሚሂ። ኣላህ። እታ መዓልቲ ዝበልዓ። ናም። ገለ ገለ ኢሎም ሰለስተ ራስዮኒ፣ ቁርሲ፣ ምሳሕ፣ ድራር ኢሎም። ኣይዋ። ገሊኦም ከኣ ክልተ ኢሎም። ኣይዋ። እዚአን ድሕር ኣለዋ ከኣ እዚአን ኸላስ። ተልየን ካልእ ዝያዳ እዩ። ምኽንያቱ መለክዒ እዚ እዩ። ናይ ጽባሕ ኣይትፈልጦን ኢኻ ንስኻ። ክትከይድ የምክን ትኸይድ። ስብሓንላህ። ሙሽ ኣቐሚጥካዮ ናይ ጽባሕ ኢልካ? ናም። ሕጂ ሲ ሎሚ ኣብ ዘለናዮ ግዜ ጀማዓት ልኸይር። ተላጃ እዚ፣ ኣነ ኩሉ ግዜ ይዛረብ ከምኡ ኢለ። ናም። ኣብ ተላጅኡ ደርሆ፣ ስጋ፣ ዓሳ፣ ናም። በብዓይነቱ ቬጅቴብል ናም። ዘይብሉ የለን። ስብሓንላህ። እንተሓመቐ ናይ ሰሙን። እንተሓመቐ። ኣይዋ። ናይ ክልተ ቀነ፣ ናም። ናይ ወርሒ ዘይቕምጥ የለን። ስብሓንላህ። ምስዚ ኩሉ ግን ተሓቲትካዮ፣ ይጠርዕ። ስብሓንላህ። ኣዱንያ ጠይባህና እንድያ ኣንታ። ኣንታ እንታይ ኮይና እዛ ኣዱንያ ሎሚ? ከም ቀደማ የላን እኮ። ስብሓንላህ። ኢሉ ይጠርዕ። መምዘኒ ናይ ኣዱንያ ስለ ዝገበረ ማለት እወ፣ እዩ። ሕጂ ብምንታይ ለኪዕዎ ዘሎ ንሱ? ናም። ብምብላዕ፣ ብምስታይ፣ ብምኽዳን፣ ብምቕያር ማኪና፣ ብገዛ ምጥራይ፣ እሱ እዩ እቲ መለክዒ። ላኪን ረቢ ስብሓነ ወተዓላ ኢማን ሂብኒ ኣሎ። ኣላሁ ኣክበር። ካልእ ዘየገድስ ተሎ ተየለ። ጥራይ ኣብዛ ዘለኹዋ ኢማን ቀጢለ ክመውት። ኣላሁ። ኣብዛ ዘለኹዋ ኢማን ቀጢለ ናም። ኣብ ጽቡቕ እንከለኹ ምስ ረቢ ክራኸብ ስብሓነ ወተዓላ። ስብሓንላህ። መን ኣሐበ ሊቃእ ኣላህ ኣሐበ ኣላሁ ሊቃእ። ወመን ከሪሀ ሊቃእ ኣላህ ከሪሀ ኣላሁ ሊቃእ። ሕጂ ኩሉ ግዜ ሓሳቡ እንታይ እዩ? ሰብ እዚ እንተ ሃም ናይ ኣዱንያ ናም። ዘይብሉ እንተኾይኑ፣ መዓስ እዩ ንረቢ ስብሓነ ወተዓላ ምስ ረቢ ዝራኸብ? ናም። እታ ናይ ቅያማ ጋና ድያ? እወ፣ ኣብ ኣንዲና ከነብል። ሕጂ እታ ቅያማ ከምኡ እንድዩ እቲ ሰብ ስኒ ቅያማ ጌና እዩ ድብል ደሎ። እወ። እታ ቅያማ ድማኒ እዚኣ እያ። እዛ ኣደላ ማለት እታ እዩ። ናትካ ክልተ ቅያማ እዩ ደሎ ኢሎሞ። ናም። ሓደ ቅያማ እታ ሞት እያ። ነፍሲ ወከፍ ምስ ሞተ። ኣይዋ። እታ ካልኣይቲ ቅያማ ኸኣ እዚ ኩሉ ዓለም ቅያመተል ኩብራ። ካብ ትፍጠር ኣትሒዙ ዱንያ ክሳዕ መጨረሻ ዓለም ብምሉእ ጠው ክብል ከሎ እዚ እቲ ቀንዲ ቅያማ እዚ እዩ። ስብሓንላህ። እታ ንእሽተይ ቅያማ ግን ናም። ንስኻ እንድሕር ሞይትካ በጺሕካያ ኢኻ። በጺሕካያ ማለት እንታይ ማለት እዩ? ምኽንያቱ ሙጀረድ ናብታ ቀብርኻ ኣቲኻ ክጅመር እዩ ሕቶ። ያ ኣላህ። እዚ ኩሉ ፈተነ ዝሓለፍካዮ ብዱንያ ኣብ ዓለም ከመይ ጌርካ ሰጊርካዮ? ናም። ኣበየናይ ኩነታት ኔርካ? ኣይዋ። ሕጂ ተጀሚሩ ማለት እዩ። ስብሓንላህ። በቃ። ሕጂ ኣይትጸበ ኢኻ፣ መዓስ እያ ቅያማ፣ መዓስ እዩ ክኣክል፣ እቲ እሻራ ሰሚዕናዮ ዘለና፣ ቅያመቱል ኩብራ፣ ቅያመቱል ሱቕራ፣ ኩሉ እቲ ላ፣ ኣነ መዓስ እየ ዝመውት? ስብሓንላህ። እንተ ሞይተ ናተይ ቅያማ ጀሚሩ ኣሎ ማለት እዩ። ስብሓንላህ። በስ፣ ናም። እታ መለክዒ እዚኣ እያ። እንተ ሞይትካ ንስኻ ናትካ ቅያማ ጀሚራ እያ። ሰሒሕ። ዘገድሰካ ድማ ናትካ እዩ። ናትካ እዩ፣ ናዓም። ዘገድሰካ ናዓም። ከምታ የውም ልቅያማ ነፍሲ ነፍሲ። ስብሓን የውመ የፊሩ ልመርኡ፣ ምን ኣኺህ። ምን ኣኺህ ናዓም። ወኡሚሂ ናዓም። ወኣቢህ ናዓም። ወሳሒበቲሂ ወበኒህ። ወበኒህ። ናዓም። ሊኩሊ እምሪኢን የውመኢዚን ሻእኑን ዩግኒህ። እዛ ሰዓት እዚኣ ስብሓን ኣዴኻ፣ ኣቦኻ፣ ትፈትዎ ሓውኻ፣ ትፈትዎ ሓፍትኻ፣ ስብሓን ኣብ ዓለም ከለኻ መፂኦም ዝዞሩኻ መስተሽፋ ሪኢኻ፣ ናዓም። እሂ እንታይ ኣሎ ዘድሊ ኩሊት ደልዩ ኣነቦ ኣነቦ ኢሎም ይቀዳደሙ። ስብሓን ኣላህ። ኩሎም ይቀዳደሙ። ካብ ኣቦኻ ትሒዙ ክሳብ ዝነኣሰ ሓውኻ ኩሎም ይቀዳደሙ። ክቡኻ። ናዓም። ላኪን የውም ልቅያማ ነፍሲ ነፍሲ። ኩሉ ሰብ ክሃድም እዩ ካባኻ። ኣላህ። እዚ ሓውኹ እንዲ ቁሩብ ጉድላት ወላ ሓሰናት ኣይብለይ ናተይ ሓሰናት ናተይ ከማን ረቢ ይኽእለኒ። ያ ኣላህ። ታትፈትወካ ኣዴኻ ስብሓን ዓይኒ ክቦ፣ ስነይ ክቦ፣ ህይወተይ ክቦ እምበር እዩ። ግደፎ እንታይ ኢልካ ዓይኒ ህይወተይ ከማን ክቦ ትብል። በጃኻ ክኾነ። በጃ ክሞት ኣነ ትብል። ስብሓን ኣላህ። የውም ልቅያማ ላኪን የውመ የፊሩ። ኣኺላ ማለት እዩ። ሕጂ እታ ቅያማ እታ ዓባይ እታ ንእሽተይ እታ ሞት እያ። እታ ሕሳብ ከኣ ዓባይ። ኣብ ቅድሚ ረቢ ስብሓን ተዓላ ጠው ምባል ከኣ እታ ዓባይ ቅያማ እያ። ስብሓን ኣላህ። ስለዚ ኣይትጸበ ኢኻ መዓስ እዩ ዝኣክል ኢልካ። መዓስ እያ ትኣክል ናተይ ቅያማ በል። ኣይዋ። እንተ ኣኺላ ኸ እንታይ ሒዘ ኣለኹ? እሳ እታ ኣገዳሲ እሳ እኮ እያ። ፍዕለን። እንታይ ኸ ቀሪብካ ከም ትብል ዘለኻ? ናም፣ ናም። ቀሪብካ ዲኻ? ኣሕሊፍካ ዲኻ? ባንክ ኣለካ ድዩ? ስብሓን ኣብ ኣዱንያ እኮ ያ ሓቢቢ ኣቡ ዓብዱልዓዚዝ፣ ኣነ ንስኻ ናብ ሰራፍ ኪድና፣ ኣነ 50,000 ክስሕብ ደልየ። ስለ ዘለኒ ባንኪ እየ ዝስሕብ ኣነ። ናም። 50,000 ክስሕብ ደልየ ይብልካን። ስብሓን ኣላህ። ካበይ ኣትበካ እታ ማኪና? ኣይትፈልጠካን እያ፣ እዋ። ኣይዋ፣ ብጣቃ ኣለካ። ናም። ላኪን ገንዘብ የብልካን። ናም። ብጣቃ ኣለኒ፣ ገንዘብ ኣለኒ። ናም። እተን ደለኾን ክስሕብ እየ ኣነ። ናም። እስኻ ግን ኣይሕለፍካን፣ ኣየቐመጥካን ኢልካ። ኣነ ግን ኣቐሚጠ ነይረ። ስብሓን ወይ ምሳኻ ኣቐሚጥካ ኢልካ፣ ኣነ የቐመጥኩን ነይረ። ስብሓን ኣላህ። ስለዚ ኸማኣ እያ እታ ኣኼራ ድማ። እዛ ተሂብካ ኣብዚ ክትወሃብ ኢኻ። ናም። ክትምልሽ ኢኻ ማለት እየ። ናም። ተሕሊፍካ። ሰሒሕ። እዋ። ሰሒሕ። ላኪን እንተ ሕሱቕ ኢልካ ኣብ ሃዋሁ ትነብር ነርካ ኾንካ፣ ሓንገልካ እንታይ ኢሉካ፣ ሻህዋኻ እንታይ ኢሉካ፣ ነብስኻ እንታይ ኢላትካ፣ ናም። እሳ ዝበለትካ ትገብር ነርካ ግን ኣይሕለፍካን ማለት እዩ። ስብሓን ኣላህ። ደገድሰካ ነበረ እንታይ እዩ? ጣዕሚ ናይ ኣዱንያ፣ ኣይዋ። መቐረት ናይ ኣዱንያ፣ ላህው ናይ ኣዱንያ። ስብሓን ኣላህ። እሱ እዩ ዘገድሰካ ነይሩ። ንሳ ድማ ሰዓ እያ። ንሳ ድማ ፊ ኺላል ሳንያ እንታይ ሰዓዳ? ኣላህ። ሰከንድ እዩ እምበሪ። ኣላሁ ነይሩ፣ ኣክበር። ነይሩ በሃል፣ ፍላን ነይሩ። ሰሚዕኩም ዶ? ያ ኣላህ። ፍላን ሞይቱ እንድዩ። ኻላስ፣ ሽምካ እንታይ ኮይኑ ሕጂ? ሞይቱ እንድዩ። ስብሓን ኣላህ። ባዕድ ሰዓ፣ ሰዓቴን ምስ ተወደአ ፕሮሰስ ከ ኣብቲ መቕሰላ መፂኦም፣ ጀናዛ ናይ ምሹ መፂኡ ዶ ብሉኻ? ፍላን መፂኡ ብሉኻ እዮም። ኣይዋ። የዕብዮ መፂኡ ዶ? ኣቡ ሕሴን? ኣቡ ዓብዱልዓዚዝ መፂኡ ዶ? ኣይበሃልን እዩ። ጀናዛ። ጀናዛ መፂኡ ዶ? ኣላህ። ጀናዛ መፂኡ ዶ? ስብሓን ኣላህ። ሽምካ ተቐይሩ። ኣላህ። ጀናዛ ሰጊድዎ ዶ? ኣላህ። ጀናዛ ተቐቢሩ ዶ? ኣላህ። ዴርከብናሉ ጀናዛ ይሰገድና? ስብሓን ኣላህ። ስራሕ እቲ ኮይና ሓጂ ዲና? ፍላን እገለ፣ ኣቶ ዶክተር እገለ፣ ፍላን፣ ኩሉ ድባ። ዘፈን ነተልካ። ሓጂ ኣላሁ ሸኽ እኳ ኣክበር። ኒዕማ እንድዩ። ኒዕማ እዩ ወላሂ። ኣላሁ ኣክበር። ላኪን ገለ ገለ ሰብ ኣሎ ብናይ ኣዱንያ መፀውዖ ክፅዋዕ ደስ ዝብሎ ማለት እዩ። ኣይዋ። ገለ እንድሕር እኹሪ ተዘይፅውዕካ ማለት እዩ። ናም። ዶክተር ፍላን ተዘይልካ ይኹሪ። ኣይዋ። ማሻኣላህ ባረከላህ ፊክ ዶክተር ኢኻ መኽተለፍና። ናም። ላኪን ክትቅየር እያ ፅባሕ እዚኣ። ፅባሕ ንጉ እዚኣ ክትቅየር እያ። ኣላህ። ቂማ የብላን። በስ። ዋጋ ዝህልዎ እንተ ደኣ ዓመል ኣሕሊፍካ። ዓመል ኣሕሊፍካ እዩ። ኣላሁ ኣክበር። ኣይዋ። فمن عمل صالحا من ذكر أو أنثى وهو مؤمن ናም። فلنحيينه حياة طيبة ولنجزينهم أجرهم بأحسن ما كانوا يعملون። يعملون። ኣላሁ ኣክበር። ናም። ኣላሁ ኣክበር። ስለዚ ብቐዳማይ እዚ እታ ኩሉ ድበልና እታ ሓቲተካ ነይረ። ለው ሞይቱ ደሎ ተሲኡ እንታይ ትትምነይ ተዝበሃል እዚኣ ነይራ ማለት እኮ እዩ። ዓመል ሳልሕ። ዓመል ሳልሕ። ወላ ትንኣስ። ወላ ትንኣስ። ወላ ተስቢሕ፣ ሓንቲ ተስቢሕ። ኣላህ። ሊኣኑ ኢሎም ሓንቲ ተስቢሕ፣ ናም። ሓንቲ እስትቕፋር፣ ሓንቲ ተህሊል፣ ናም። ሓንቲ ኣያ ምን ኣልቁርኣን፣ ሓንቲ ሓርፍ ምን ኣልቁርኣን تغير الموازين። ኣላህ። ፈዕለን። رب ارجعون فأما من ثقلت، إيه، نعم. لعلي لعلي أعمل فيما تركت። ኣላህ። እቲ ግዜ ኩሉ ዘጥፍኦ ነበርኩ ሕጂ ክጥቀመሉ። ፊማ ተረክት ማለት እኮ እንታይ እዩ? እቲ ግዜ ዘጥፋእካዮ ማለት እኮ እዩ። ኣላህ። ኮን ዘጥፋእካዮ ግዜ ንዑስ ሕጂ ክጥቀመሉ። كلا إنها كلمة هو قائلها ومن ورائهم برزخ إلى يوم يبعثون። የለን ሕጂ። ኣላህ። إلى يوم البعث። ክሳብ ዮም ልቅያማ ድትስእ እተን ዮም ሒዝካየን ልቅያማ ድኸድካ ጥራሕ ኣብዚኣ ኢኻ። ኣላሁ ኣክበር። እተን ሒዝካየን ድኸድካ ኣላሁ ብእን ክትምታዕ ኢኻ ብኣ። ኣላሁ ኣክበር። እንታይ ሒዝካ ከይድካ ሓሊፍካ ኣለኻ ማለት እዩ። ስብሓንላህ። ሓደ ሸኽ እንታይ ይብል ነይሩ ሓደ መዓልቲ ናም። ኣብ ሰብኣይ እዩ፣ ኣፍጋኒ። ወላሂ ከምዚ እዩ እታ ቀብሪ ይሪኣ ነው። ኣላ ኢሉ፣ እንታይ ኮንካ ኢሉ እዮም። ኣብ ቀብርስ ብርሃን ኣሎ ብሉና። ናም። ይበርህ እዩ ቀብርኻ ኢሎሞ። ኣበይ ኣሎ ደኣ እቲ ብርሃን? ኢሉ ነብሲ እዩ። እዋ። ድሓር ሓደ ኢልዎ፣ "እንታይ ኢኻ ትዛረብ ዘለኻ?" ኢልዎ። "እወ" ኢልዎ፣ "ኣብ ቀብሪ እኮ ብርሃን ኣሎ እዩ። ገለ ገለ ከብርሃሎም እዩ፣ ገለ ገለ ከጸልምቶም እዩ።" ናዓም። እወ ኢልዎ፣ "ብርሃን ናይዚ" ኢልዎ፣ "እስኻ ኣሕሊፍካዮ ኣለኻ" ኢልዎ። ኣይዋ። ናይ ሸሪከት ካህረባ ኣይኮነን ብርሃን ኢልዎ። ፍዕለን። እስኻ ዘሕለፍካዮ ዓመል ንሱ እዩ እቲ ብርሃን ናትካ እዩ እሱ። ደየሕለፍካዮ እስኻ ዘሕለፍካዮ ዓመል መተርኣስ ናትካ እዩ እሱ። ሱብሓነላህ። እስኻ ዘሕለፍካዮ ዓመል ፍራሽ ናትካ እዩ እሱ። ሱብሓነላህ። ምሽ የውመል ቂያማ እንታይ ኢልና? ምስ ተቐበረ ይሕተት። ናዓም። እተን ሰለስተ ዓንቲ ደበልናዮ ብቐዳማይ ዝዘከርናዮ። ሰሒሕ። ሰለስቲአን ምስ መለሸ። እዘን ሰለስቲአን ትብለን ዘለኻ ሱብሓነላህ፣ እንሻኣላህ ኣብ ካሊእ ግዜ ክንምለሰና፣ እቲ ግዜ እንዳጸበበና ከይዱ፣ ኣብ ካሊእ ግዜ ክሳብ ንራኸብ፣ ክቡራት ኣሕዋተይን ኣሓተይን፣ ነስተውዲዐኩሙላህ፣ ወሰለላሁ ወሰለመ ዓላ ነቢይና ሙሐመድ።